ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣዝዩ ብርቱዕ ኣርእስቲ፣ ንብዙሓት ሰባት ኣብዛ ዓለም፣ ብፍላይ ድማ ንኣሕዋትና፣ ንደቅና፣ ንኣዴታትና፣ ደቂ ኣንስትዮ ብፍሉይ ዝሃሲ ዘሎ ሕማም ኢና ክንርኢ። ንሱ ድማ ናይ ጡብ ካንሰር ወይ ድማ ብረስት ካንሰር ዝበሃል ኢና ክንርኢ። መቸም ሎሚ ንሪኦ ምልክታቱ፣ ከምኡ እውን ኣቐዲምካ ክትፈልጦም ዘለካ ነገራት ቅድሚ እዚ ነገር እዚ። ምኽንያቱ ብረስት ካንሰር ኣቐዲምና እንተፈሊጥናዮ ሕክምናን ክንክንን ዘለዎ እዩ። ኣቐዲምና እንተዘይፈሊጥናዮ ድማ መድሃኒት ዘይብሉ ሕማም እዩ። ስለዚ ኣዚና ክንጥንቀቐሉ ምእንታን ቁሩብ ስታቲስቲክስ ክበኩም። ኣብ ብረስት ካንሰር ካብ 70ታት ክሳብ ሕጂ ኣዝዩ እናበርትዐ እዩ ዝመጽእ ዘሎ። ኣብ 70ታት ሓንቲ ካብ 11 ደቂ ኣንስትዮ ትሓምም ነይራ፣ ኣብ ኣሜሪካ ማለት እዩ እዚ። ኣብዚ ሕጂ ግን ሓንቲ ካብ ሸሞንተ ደቂ ኣንስትዮ እያ ትሓምም ዘላ። ስለዚ እናበርትዐ ዝመጽእ ዘሎ ኣዝዩ ሓደገኛ ሕማም እዩ። ኣስተውዒልና ነዘን ምልክታት ተሪናየን ሕክምና ከይከድና፣ ገሊኡ ኣብ ሕክምና እዩ፣ ግን ብዓብዩ ርድኢት ንክህልወና እያ እዛ ቪድዮ እዚኣ። ፕሊዝ ናብ ብዙሓት ደቂ ኣንስትዮ ከም ትበጽሕ ንግበራ። ኢንፋክት ብረስት ካንሰር ኣብ ደቂ ተባዕትዮ እውን ዝረአ ሕማም እዩ። ቀንዲ ግን ኣብ ደቂ ኣንስትዮ ስለ ዝኾነ ናይ ደቂ ኣንስትዮ ክንርኢ ኢና። So critical early signs ኢና ንርኢ ዘለና። ቁጽሪ 1 ክንርኢ ኢና። እታ መጀመርያ ሳይን ወይ ከዓ ሲምፕቶም ናቱ ክንርኢ ኢና። Early breast cancer warning signs ዝብለና ኣሎ። መጀመርያ early on a person may notice change in their breast or minor abnormal pain that doesn't seem to go away. So ቀዳማይ ካብቲ ምልክት መጀመርያ ክረአ ዝኽእል እንታይ ይብለና ኣሎ? Change in the breast፣ ለውጢ ኣብ ጡባ ክትርኢ ትኽእል እያ እታ ጓል ማለት እዩ እቲ ሰብ። ከምኡ ድማ ንእሽተይ ናይ ከብዲ ቃንዛ ዘይከይድ ግን ከዓ ይብለና ኣሎ። ስለዚ ኣብዚ ሕጂ ከነስተብህለሉ ዘለና ገለ ካብዚኦም ምልክታት ካብ ካልእ ጠንቂ ዝመፁ እዮም፣ ናይ ብረስት ካንሰር ከይኮኑ ይኽእሉ እዮም። ስለዚ ኣብ መበል 5 ክንሪኦ ኢና፣ ክንጥንቀቐሉ ኣለና። እዚ ስለ ዘለና ብረስት ካንሰር ኣለና ኢልና ካብ ካልእ ፀገም ከይንኸይድ። እዛ ቪድዮ እዚኣ ክሳብ መወዳእታ ክትርእይዋ ዘይትኽእሉ እንተኾይንኩም ፕሊስ ኣይትረኣይዋ ዋላ። ምኽንያቱ ንእሽተይ ሓበሬታ ሒዝካ ምኻድ ሓደገኛ ስለ ዝኾነ፣ እቶም ቆሪፅኩም ፖስት ትገብሩ ድማ ተጠንቀቑ። ከምዚ ዓይነት ቪድዮ ንሰብ ኣብ ካልእ ሕማም ክእቱ ስለ ዝኽእል። So let's go. Early signs include number 1, changes in the shape of the nipple. ኣብቲያ ናይ ጡብ ጫፍ ዘሎ ኣብኡ ለውጢ ክረአ ከሎ ሓደ ምልክት እዩ። ስለዚ እቲ ጫፍ ናይ ጡብኪ ኣብኡ ዝረአ ለውጢ ኣብ ስእሊ እውን ንርእየኩም ኣለና፣ ኣብኡ ራይዎ። ከምኡውን breast pain that doesn't go away after your period፣ ከምኡውን ቃንዛ ናይ ጡብ ድሕሪ ፔሪየድ ናትኪ ወይ ከዓ ድሕሪ እቲ ወርሓዊ ፅግያት፣ ቅድሚኡ ቃንዛ ክህሉ ይኽእል እዩ። ድሕሪ እቲ ፅግያት ግን ዘይከይድ ተኮይኑ እቲ ቃንዛ፣ እዚ እውን ከም ሓሳብ ክረአ ይኽእል እዩ። Number 3, a new lump that doesn't go away after your period። ላምፕ እንታይ ምዃኑ ኣብ ስእሊ ክትርእይዎ ኢኹም። እዚ እውን ዘይከይድ ካብቲ ጡብ ምስ ዝኸውን ማለት እዩ። ራብዓይ nipple discharge from one, okay, nipple discharge from one breast that doesn't clear red brown. Okay፣ እንታይ ይብለና ኣሎ? ከምኡ እውን ካብ ጡብና ክወፅእ ዝኽእል ዝኾነ ፈሳሲ፣ ንኣብነት ከም በዓል ከም ቀይሕ፣ ከምኡ እውን ቡናዊ፣ ብጫ ዝመስል ፈሳሲ ካብ ጡብ ዝወፅእ እንተኾይኑ። ሓሙሽተ unexplained redness, swelling, skin irritation, itchiness or a rash on the breast። ከምኡ እውን ክትገልፆ ዘይትኽእል ከምዚ ምቕያሕ፣ ምሕባጥ፣ ስኪን ኢሪቴሽን፣ እቲ ቆርበት ድማ ኢሪቴት ከምዚ ቀልጢፉ ሪኣክሽን ክገብር ከሎ፣ ኢሪቴት ክገብረካ ከሎ፣ ኢንቺነስ ከምዚ ከሳሕየካ ከሎ ወይ ከቐንዝወካ ከሎ፣ ራሽ ድማ ዝኾነ ብስእሊ ክትሪእዎ ኣለኹም፣ ኣብኡ ክትሪእዎ ትኽእሉ ኢኹም ማለት እዩ። So እዚኣቶም ገለ ካብቶም ምልክታት ናይ ብረስት ካንሰር ክኾኑ ዝኽእሉ እዮም ይብሉና ክኢላታት። እዛ ቪድዮ እዚኣ ካብ ክኢላታት ዝመፀት እያ። So number 2, later signs፣ ደንጉዮም ክመፁ ዝኽእሉ ምልክታት ድማ ክንርኢ ኢና። Later signs of breast cancer include፣ ገለ ካብቲ ደንጉዩ ክመፅእ ዝኽእል፣ retraction or inward turning of the nipple። እታ ኒፕል፣ እታ ጫፍ ናይ ጡብ ንድሕሪት ክትዕበስ ከላ ወይ ንውሽጢ ገዛ ክትኣቱ ከላ ሓደ ምልክት ክኸውን ይኽእል። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. Enlargement of one breast ናይ ሓንቲ ጡብ ምግጃፍ ምልክት ክኸውን ይኽእል። Dimpling of the breast surface፣ ኣብ ስእሊ ክትርእይዎ ትኽእሉ ኢኹም። ገሊኡ ንዓይ እውን ንክገልጾ ብትግርኛ ስለ ዝኸብደኒ። ከምኡ እውን an existing lump that gets bigger፣ ኣብ ጡብና ዘሎ ላምፕ እናዓበየ ዝኸይድ ማለት እዩ። ኣብ ስእሊ ራይዎ። ከምኡ እውን an orange peel texture to the skin፣ ከምዚ ብጫ ዓይነት ሕብሪ እውን ኣብቲ ጡብና ክረአ ከሎ፣ poor appetite፣ ሸውሃትና ክዕጾ ከሎ፣ visible veins on the breast፣ ከምኡ እውን እቲ ቨይናት ናትና ኣብቲ ጡብና ክረኣዩ ክጅምሩ ከለዉ፣ unintended weight loss፣ ብዘይ ሓሰብካዮ ሚዛንካ ክጎድል ከሎ፣ በቃ ሸለው ክብል ከሎ ኣካላት፣ ከምኡ እውን enlarged lymph nodules። ስለዚ እዚ እውን ክኸውን ይኽእል እዩ። ኣብዚኣ ክንጥንቀቐላ ዘለና፣ having one or more of these doesn't necessarily mean you have a breast cancer። ካብዚኦም ሓደ ወይ ክልተ ስለ ዘለኪ ወይ ስለ ዘለካ ናይ ጡብ ካንሰር ኣለካ ማለት ኣይኮነን። Example, nipple discharge can be caused by infection። ንኣብነት ካብ ጡብኪ ዝኾነ ፈሳሲ ምውፃእ ናይ ብረስት ካንሰር ጥራይ ምልክት ኣይኮነን። ጥራይ ቸክ ንምግባር ኢና ንብል ዘለና እምበር፣ እዚ ንኣብነት ናይ ኢንፌክሽን፣ ዝኾነ ኢንፌክሽን ናይ ጡብ እውን ክኸውን ስለ ዝኽእል፣ ስለዚ እዚ ምልክታት ክንርኢ ከለና ናብ ዶክተር ኬድና፣ ናብ ክኢላ ኬድና ቸክ ንክንገብር ኢና ንሕብር ዘለና እምበር፣ ሓሚመ ኢልካ ከተስቆርቁር ወይ ኣብ ካልእ ፀገማት ክትኣቱ ይኮናን። ስለዚ እዚኣ ኣገዳሲት እያ። What's a normal breast? መጀመርያ ኖርማል ጡብ ክንብል ከለና እንታይ ማለትና እዩ ክንርኢ ኢና። There is no such a thing a normal breast. Every breasts are different. ስለዚ ጡበይሲ ኖርማል ኣይኮነን፣ ምስ ናይ ከምዚ ኖርማል ወይ ደይ ኖርማል፣ ኖርማል ዝበሃል ጡብ የለን። ነፍሲ ወከፍ ጡብ ናይ ጓል ዝተፈልየ እዩ፣ ካብ ሓደ ካብቲ ሓደ ይፍለ። ስለዚ it's about your breasts usually look and feel and what it could mean if this change. So ኖርማል ንዓኺ ማለት እቲ ጡብኪ ካብቲ ኖርማል ግዜኡ ዝተፈልየ ምልክት ክትርእይሉ ከለኺ እምበር ምስ ናይ ካልኦት ጡብ ኣወዳዲርካ ንብል የለና። እቲ ናትኪ ጡብኪ ኩሉ ግዜ ትፈልጥዮ እንተኮይንኪ ዝኾነ ለውጣዊ ክመፅእ ከሎ ንማለትና እዩ ንኸስምዕ። It's common experience breasts changes during ovulation። ኣብቲ ፕሮሰስ ናይ ኦቪሌሽን፣ ናይ እንቋቁሖ ኦቪሌት ኣብ ትኾነሉ ግዜ ናይ ጡብ ምቅይያር ክህሉ ይኽእል እዩ። ኤክስፒሪየንስ ናይ ጡብ ምቅይያር ክህሉ ይኽእል እዩ። እዚ ኸዓ ተፈጥራዊ ነገር እዩ። This may have to do with the extra fluid retention which can cause። So ኣብቲ ግዜ ኦቪሌሽን ዘጋጥም እዚ ናይ ካልእ ዓይነት ተወሳኺ ፈሳሲ ክመፅእ ዝኽእል፣ which can cause፣ እንታይ ከስዕብ ይኽእል? ንኣብነት ስዌሊንግ፣ ጡብኪ ክሓብጥ፣ ከም ዝሓብጥ ክኸውን ይኽእል። ቴንደርነስ፣ ትርር ከም ዝበለ ዓይነት ክኸውን ይኽእል፣ ወይ ከዓ ሶርነስ፣ ፔይን፣ ቃንዛ ክስምዓና ይኽእል፣ ከምኡውን ላምፒነስ። So these symptoms should resolve after you start your period. So ኣብቲ ግዜ ፅግያት ግዜ ክመፅእ ዝኽእል ነገራት ኣሎ፣ ምስ ብረስት ካንሰር ወይ ናይ ጡብ ካንሰር ዘይተሓሓዝ። ኖርማሊ ድማ ድሕሪ እቲ ፅግያት ድማ እዚ ክእለ ይኽእል እዩ ማለት እዩ። ስለዚ ቅድሚ ፅግያት ተነይሩ ድሕሪ ፅግያት ዝኸይድ ተኮይኑ ኖርማል ምዃኑ ክንርዳእ ክንክእል ኣለና። ኣዚና ክንጥንቀቕ ኣለና። ኣብዛ ቪድዮ እዚኣ ሓበሬታ ደኣ እምበረይ መድሃኒት ወይ ከዓ ሓሚምካ ኣለኻ ንመበሊ ኣይኮነትን። ቁሩብ ኣዌርነስ፣ ደረጃ ርድኢትና ንምዕባይ እየ ዝገብራ ዘለኹ። ዝኾነ ምልክት ተሪኢኹም ኣብ ሓኪም ከይድኩም፣ ኣብ ክኢላታት ከይድኩም ቸክ ክትገብሩ ድማ ይምሕፀን። ቁፅሪ 4፣ ብረስት ሰልፍ ቸክስ፣ ባዕልና ቸክ ክንገብሮ ንኽእል ነገራት ድማ ክንርኢ ኢና። Regular self checks can help you get to know your breasts, how they look and feel, so you will recognize changes early on. ኩሉ ግዜ ኣገዳሲት ነጥቢ እንተላ ንስኺ ንጡብኪ ሰልፍ ቸክ ክትገብርላ ክትክእል ኣለኪ። ስለዚ እንታይ ንማለትና እዩ? እዚ ድማ ንምንታይ ኩሉ ግዜ ጡብኪ ተኸታተልዮ፣ ረኣይዮ። ምኽንያቱ ዝኾነ ለውጢ ክመፅእ ከሎ ቀልጢፍኪ ንኸተለልዮ። ስለዚ እዚኣ ኣገዳሲት ነጥቢ እያ። Here is what to look for። ስለዚ ቸክ ክንገብር ከለና እንታይ ኢና ክንገብር ዘለና? One, difference in overall size፣ ኣብቲ ሳይዝ ናቱ፣ ቅርፂ ናቱ፣ ሕብሪ ናቱ። ስለዚ ኣብቲ ናቱ ሓፈሻዊ ቅርፂ ናይ ጡብ፣ ኖ፣ ዕቤት ናይቲ ጡብ፣ ቅርፂ ናቱ፣ ከምኡ እውን ሕብሪ ናቱ ኩሉ ግዜ ቸክ ምግባር የድሊ። ሻወር ቅድሚ ምእታውኪ ክኸውን ይኽእል፣ ኣብ ቅድሚ መስትያት ደው ኢልኪ ክኸውን ይኽእል። እዚ ብስሩዕ ክግበር ዘለዎ ነጥቢ እዩ። ዝኾነ ለውጢ እንተሎ ድማ ግምት እናገበርካ ምዕዛብ እውን ዘድሊ ስጉምቲ ምውሳድን ማለት እዩ። ካልእ dimpling or bulging of the skin፣ እቲ ቆርበት ኣብ ጥቃ ጡብ ንዘሎ ምርኣይ የድሊ። ኦኬ፣ redness, soreness, rash or swelling፣ ከምኡ እውን ምቕያሕ፣ ምሕባጥ፣ ከምኡ እውን ራሽ ክገብር፣ ዝኾነ ናይ ምሕባጥ ምልክት ዘርኢ እንተሎ፣ ነዚ እውን ቸክ ምስትውዓል የድሊ። ኒፕል ኢንቨርሽን፣ እታ ጫፍ ናይቲ ጡብ ንውሽጢ ገጻ ኢንቨርትድ ትኸውን ተላ፣ ኦር ኣንዩዥዋል ዲስቻርጅ ወይ ድማ ዘይንቡር ዝኾነ ፈሳሲ ተውፅእ ተላ እውን ቸክ ክንገብሮ ይግባእ። እዚ ድማ stand in front of a mirror with your shoulder straight and arms on your hips። ስለዚ ኩሉ ግዜ ከምዚ ኣፍ ልብና ጌርና ኢድኪ ንታሕቲ ከምዚ ጌርኪ ኣብ ቅድሚ መስትያት ኮንኪ ክትርእዮን ከተስተውዕልሉን ትኽእሊ ማለት እዩ። ሰልፍ ቸክ ምግባር ብቐጻልነት ኣገዳሲ ስጉምቲ ይብሉ ክኢላታት ማለት እዩ። ቁጽሪ 5፣ other causes of breast pain፣ ካልኦት መበገሲታት ወይ ካብ ምንጪ ናይ ቃንዛ ናይ ጡብ ምስ ብረስት ካንሰር ክተሓሓዙ ዘይክእሉ። እዚ ማለት ግን ናይ ካልእ እዩ ዘለኒ ብምባልካ ነቲ ጠንቅታት ኣስተውዒልና ንኽንርኢ ማለት እዩ። ሓደ እቲ ሓደ ከይኮነ ማለት ከምዚ ስለ ዝረኣኻ፣ ከምዚ ስለ ዝረኣኺ ናይ ጡብ ካንሰር ኣለኪ ማለት ኣይኮነን። ወይ ድማ እዚ ሲ ምስ ብረስት ካንሰር ኣይተሓዝን ንብል የለናን። ኣስተውዒልና ክንፈላሊ እዩ እቲ ዕላማ። So ንኣብነት we often associate pain with something wrong. So if people feel tenderness or pain in their breasts, they often think of breast cancer. So ገለ ካብቲ ቁንጭል ዝበለ ጌጋ ሓበሬታ እንታይ የምጻልካ? ንኣብነት ቃንዛ ኣብ ወይ ከዓ ምትራር ድዩ ቃንዛ ኣብ ጡባ ክስምዓ ከሎ ጓል ዝል ኢላ ናብ ካንሰር ናይ ጡብ ኣለኒ ምባል ሓሳብ ክትከይድ ትኽእል። እዚ ከዓ ጌጋ እዩ ንምባል ኢና ንብል ዘለና። But breast pain is rarely noticeable first noticeable symptoms of breast cancer. So ብቐሊሉ ብቅልል ዝበለ ቅልጥፍ ኢልካ ተለልዮ ነገር ኣይኮነን። ስለዚ እዚኣቶም ነጥብታት ኣስተውዒልና ንኽንፈልጥ ክትሕግዘና እያ። Breast pain can also be caused by the following. ናይ ጡብ ቃንዛ 100 ካብ 100 ምስ ናይ ጡብ ካንሰር ጥራይ ዝኸይድ ኣይኮነን። ካልእ ጠንቂ ክህልዎ ይኽእል እዩ። ንኣብነት fluctuations of hormones caused by menstruation. So ኣብ ሆርሞን፣ ኣብቲ ናይ ኣካላትና ዘሎ ሆርሞን ምቅይያራት ኣብ ግዜ ሚኒስትራል ሳይክል ወይ ከዓ ኣብ ግዜ ጽግያት ብዘጋጥም እውን ቃንዛ ናይ ጡብ ክህሉ ይኽእል እዩ። ስለዚ ኣብዚ ኣብ ጌጋ መደምደምታ ዘይምኻድ፣ ከምኡ እውን some birth control pills፣ ከምኡ እውን ሓደ ሓደ መከላኸሊ ናይ ጥንሲ እንጥቀመሎም ከኒናታት ቃንዛ ናይ ጡብ ክፈጥሩ ይኽእሉ እዮም ይብሉና። Some fertility treatments፣ ከምኡ እውን ንውላድ ወይ ከዓ ናይ ውላድ ፀገም እንተሎ ንኸምኡ ክሕግዘና ኢልና ንወስዶ መድሃኒታት እውን ናይ ጡብ ቃንዛ ከስዕብ ይኽእል እዩ። ከምኡ እውን a bra that doesn't fit well፣ ከምኡ እውን እቲ ሬጂ ትጥቀምሉ ልክዕ እቲ ሳይዝ ምስቲ ጡብኪ ፊት እንተዘይኮይኑ፣ እንተዘይገጢሙ፣ ንሱ እውን ቃንዛ ናይ ጡብ ከስዕብ ከም ዝኽእል ምፍላጥ የድሊ። Breast cysts ይብለና ካልእ ስትረስ ኦር ስትረስ፣ ጠቕላላ ስትረስ ኣብ ኣካላትና እንተለና፣ ገጅፍ ጡብ፣ ኣዝዩ ገጅፍ ጡብ እንተሎ እውን፣ ካልእ ድማ ናይ ክሳድ፣ ናይ መናኹብ፣ ናይ ሕቆ ቃንዛ እውን ምስ ናይ ጡብ ተተሓሒዙ ኣብ ጡብኪ ቃንዛ ክስምዓኪ ይኽእል እዩ። ስለዚ ካብ ብዙሕ ነጥብታት ክብገስ ከም ዝኽእል ቃንዛ ናይ ጡብ ምስትውዓልን ምፍላጥን የድሊ። ስለዚ እዚ ነገራት እንተሎ ብሕክምና ቸክ፣ እዚ እንድሕሪ ኮይኑ ብሕክምና ቸክ ገይሮም ክርእይዎ ይኽእሉ። ብሓፈሻ ግን እዞም ምልክታት ንርእዮም ዘለና ዎርኒንግ፣ መጠንቀቕታ ክህቡና ዝኽእሉ እዮም። ምኽንያቱ ኣብቲ መጀመርያ እውን ኢለ ነይረ፣ ብእዋኑ ኣለሊናዮ ሕክምና እንድሕሪ ከድና ብረስት ካንሰር ብፍላይ ኣብዚ ምዕቡል ዓለም ንዘለኹም ማለት እዩ መድሃኒት ኣለዎ እዩ፣ ክሕግዝኹም ይኽእሉ እዮም። ንዑ ዝኸውን መድሃኒታት ኣሎ እዩ። ደንጒኻ እንድሕሪ ፈሊጥካዮ ግን ዋላ እቲ ዘሎ መድሃኒት ከምቲ ዝድለ ሓገዝ ክገብር ኣይክእልን እዩ ይብሉ ክኢላታት ማለት እዩ። ቁጽሪ 6፣ diagnosing breast cancer። ሓካይም ወይ ክኢላታት ናይ ጡብ ካንሰር ብኸመይ ይምርምርዎ? ቁሩብ ኣንፈት ክህልወና፣ ናብ ሓኪም ክንከይድ ከለና እንታይ ክገብረልና ይኽእል ትጽቢታት ንክህልወና ማለት እዩ። So መጀመርያ ፊዚካል ኤግዛሚኔሽን፣ ናይ ኣካላዊ ኤግዛሚኔሽን። Your doctor will examine your breasts and then the skin of your breasts as well as check for nipple problems and discharge. ስለዚ መጀመርያ እንታይ ክገብር ይኽእል? ናይቲ ኣካላትኪ ክምርምሮ ይኽእል። እዚ ድማ ንጡብኪ፣ ነቲ ቆርበት ናይ ጡብኪ፣ ከምኡ እውን ነታ ጫፍ ናይ ጡብ፣ እቲ ኒፕል ዝበሃል፣ ከምኡ እውን እቲ ዲስቻርጅ ካብኡ ንዝወፅእ እውን ቸክ ክገብር ይኽእል ወይ ክገብሩ ይኽእሉ እቶም ሓኻይም ማለት እዩ። ካልእ ሜዲካል ሂስትሪ፣ ታሪኽ ናይ ጥዕና ቸክ ክገብር። Doctor will ask questions about your health history any medications you're taking, as well as the medical history of immediate family members. ስለዚ ኩሉ ግዜ ካንሰር ብዙሕ ምስ ሂስትሪ ዝተሓሓዝ እውን ስለ ዘለዎ፣ ጀነቲካል ሚውቴሽንስ እውን ጽልዋታት ክህልዎም ስለ ዝኽእል፣ እንታይ ይገብሩ? መጀመርያ ብምሉእ እቲ ጥዕናዊ ሂስትሪ ናትካ ክሓቱኻ ይጅምሩ። ብዙሕ ሕቶታት ክትሕተቲ ትኽእል ኢኺ፣ ክትሕተት ትኽእል ኢኻ። እዚ ግምት ክንወስደሉ፣ ዝወሰድናዮም ዓይነት መድሃኒታት ይኹን ምስ መድሃኒት ዘለና ሂስትሪ ክሓቱና ይኽእሉ። ከምኡውን ናይ ቤተሰብና፣ ናይ ስድራና ሜዲካል ሂስትሪ እውን ክሓቱ ይኽእሉ እዮም። ምክንያቱ ብጀነቲክስ እውን ዝሰጋገር ባእታ ስለ ዘለዎ። ከምኡ ድማ ማሞግራም ዝበሃል ኣሎ። ከምዚ ኤክስሬይ ወይ ከዓ ራጂ ናይ ጡብ ኣሎ። ኣልትራሳውንድ፣ ultrasonic sound waves to produce an image፣ ከምኡውን ኣልትራሳውንድ ዝበሃል እውን ክገብሩ ይኽእሉ ነቲ ስእሊ ናይቲ ጡብ ንምውፃእ። MRI ዝበሃል ኣሎ። ዝተፈላለየ መንገድታት ኣሎ። ኣብዚ ኩሎም ሊስት ክገብሮም ኣይከኣልኩን፣ ግን ሓካይም ዝተፈላለየ መርመራታት ክገብሩ ይኽእሉ ንናይ ጡብ ካንሰር ንኸለልዩ ዘድሊ መድሃኒታት። መብዛሕትኡ ናይ ካንሰር መርመራታት ግዜ ዝወስዱን ብዙሕ ጥንቃቐ ዝሓቱን ኣብ ሓደ ግዜ ከይፈልጦ ይኽእሉ እዮም። ምምልላስ እውን ዝሓትት ክኸውን ከም ዝኽእል ክኢላታት የተንብሁ ማለት እዩ። ናይ መወዳእታ ሻብዐይቲ፣ treating breast cancer፣ መድሃኒት ከለዎ ዶ እቲ ናይ ጡብ ካንሰር እንታይ ዓይነት መድሃኒታት ክጥቀሙ ይኽእሉ? ገለ ቁሩብ ትለይ ኣንፈት ክኾኑና ክንህብ ኢና። መጀመርያ፣ depending on the type and the stage of the cancer, treatments can vary። ስለዚ እቶም ዝወሃቡና ወይ ሓካይም ክእዝዙልና ዝኽእሉ መድሃኒታት ናይ ካንሰር ኣብ ዝተፈላለየ ነጥብታት ክምርኮሱ ይኽእሉ። ንኣብነት ኣብ ምንታይ ደረጃ በፂሑ ኣሎ እቲ ካንሰር፣ ከምኡ ድማ እንታይ ዓይነት ካንሰር ምዃኑ ፈላልዮም ነናቱ ንዑ ዝኸውን ተሓኻኽማ ክህልዎ ይኽእል። But there are some common practices doctors and specialists use to combat breast cancer። ግን ብሓፈሻ ኣብ ኩሉ ዓይነት ካንሰር ወይ ከዓ ኣብ መብዛሕትኡ ካንሰራት ክጥቀሙሎም ዝኽእሉ ኣገባባት ክንርኢ ኢና። ንናይ ጡብ ካንሰር ኤግዛክትሊ ወይ ነዚ ወይ ነዚ ክብኹ እዮም ይብል የለኹን። ሓፈሻዊ ርድኢትና ኣፍልጦና ንክዓቢ ማለት እዩ። ሓደ ካብኡ ሉፕንክቶሚ ድዩ ዋላ whatever, I don't even know how to pronounce this. So ኣብዚ መንገዲ እዚ እንታይ ይብሉና? Doctors remove the tumor while leaving your breasts intact. So ነቲ ቱመር ናይቲ ካንሰር ወይ ከዓ እቲ ካንሰር ዘለዎ ሴልስ ማለት እዩ፣ ንዕኡ ክኣልይዎ ይፍትኑ፣ ነታ ጡብ ከይተንከፉ ከሎ ማለት እዩ። ከምኡ ድማ እዚ ካልኣይ እውን፣ I'm really sorry, I can't pronounce ማስቶክቶሚ ድዩ whatever it is። ብጌጋ ፕሮናውንስ ከይገብረካ እናፈራህኩ እየ። እዚ ካልኣይ ስቴፕ ድማ እንታይ ይብለና ኣሎ? Is if doctors surgically remove all your breast tissues, including the tumor and connecting tissues። ኣብዚ ስቴፕ ካልኣይ ድማ ነቲ ሓደ ክፋል ናይቲ ጡብ፣ እቲ ብረስት ቲሹስ ክኣልይዎ ከለዉ ነቲ ቱመር ዘለዎ ሴልስ፣ ከምኡ ድማ ነቶም ምስኦም ኮኔክት ዝኾኑ ቲሹስ ክኣልይዎም ከለዉ እውን ይብሉና ኣለዉ። ካልእ ኬሞቴራፒ ኣሎ። Is the most common ዝኾነ እዚ ኬሞቴራፒ ዝብልዎ እዩ። And it involves the use of anti-cancer drugs። እዚ ኬሞቴራፒ ድማ ኣንጻር እቲ ስፐሲፊክ ካንሰር ኣብ ኣካላትና ዘሎ ንዑ ክጻባ ዝኽእል፣ ክዋጋእ ዝኽእል መድሃኒታት ምጥቃም ማለት እዩ። ራዲየሽን ዝብልዎ ኣሎ፣ ብጨረርታ ዝበሃል እውን ኣሎ። Use radiation beams to treat cancer directly፣ ከምኡውን ብጨረርታ ነቲ ካንሰር ክሕውዩ ዝፍትና መንገዲ እውን ኣሎ። ካልኦት ብዙሓት መንገድታት እውን ኣለዉ። ከም ኣንፈት ንክኾኑና ጥራይ ኢና ንዛረብ ዘለና። ብሓፈሻ እዛ ቪድዮ እዚኣ ሓደራኹም ኣብ ብዙሓት ደቂ ኣንስትዮ ክትበጽሕ፣ ከምኡ ክህልወን ስለ ዝኽእል ወይ ገለን ማለት ኣይኮነን፣ ግን ንኽፈልጣ ኣስተውዒለን ንኽኸዳ እዚኣ ቪድዮ እዚኣ ደቂ ኣንስትዮ እንተኺልክን ድማ ደጋጊምክን ረኣያ፣ ኣይትረበሻ፣ ኣይትሰንብዳ። እዚ ፍልጠት እዚ ግን ሓደ ካብቲ ብዛዕባ ኣካላትክን ክትፈልጥኦ ዘለክን ኣገዳሲ ፍልጠት እዩ። ደቂ ተባዕትዮ እውን ክንፈልጦ ዘለና እዩ። ነንስትና፣ ነፍቃሪትና፣ ነዴታትና፣ ንኣሓትና፣ ንደቅና ክኸውን ስለ ዝኽእል እዚ ፍልጠት እዚ ብሓፈሻ ክንፈልጦ ዘለና እዩ። ኣነ እውን ደንጉየ ጸኒሐ ነዚ ኣብ ምፍላጥ። ካብ ሕጂ ንደሓር ግን ገለ ገለ ከምዚ ኣርእስታት ንኹሉ እቲ ሕብረተሰብ ንቅሓት ናይዚ ብረስት ካንሰር ኢኒሸቲቭስ ሄር ዝበሃል ኢኒሸቲቭ ኣብ ዓመት መኣስ ከም ዝበዓል ብዙሕ ባዝ ዝግበረሉ፣ ብዙሕ ናይ ኣዌርነስ ካምፔይንስ ይግበረሉ እዩ። ብፍላይ ቀደም ኣብ ሮሽ ክሰርሕ ከለኹ እቲ መድሃኒት ናቶም ናይ ሆፍማን ሮሽ ኣብ ካንሰር ዘተኮረ ስለ ዝኾነ ብዙሕ ናይ ካንሰር ኢኒሸቲቭስ ንሰምዕ ነርና። ካብቲ ካምፓኒ ካብዚ ወፂ ኣብ ካልእ ዓለም ኣብ ዝኣተኹሉ ግን ብዙሕ ምስቲ ሕማም ርክብ የብለይን። That's why ከምቲ ዝድለይ ኣይበልኩሉን። ብሓፈሻ ግን I hope ነዛ ቪድዮ ናብ ብዙሓት ከም ትበፅሕ ክትገብርዋ ክብል ይደሊ። ናትኩም ርእይቶ፣ ናትኩም ተመክሮ፣ ናትኩም ሓሳባት ዝውሰኽ እንተለኩም ፕሊስ ኣብ ኮሜንት ሰክሽን ግደፍዎ፣ ንኻልኦት ክጠቅም ስለ ዝኽእል። ከምኡ ድማ እዚኣ ቪድዮ ኣብ ካልእ ኣባፅሕዋ እናበልኩ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።